تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يوفقنا لما فيه الخير والصلاح، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ንንውሕ ዝበለ ግዜ ኣብ ናይ ኣስተምህሮ ምስ ናይ ፍቅህ እተተሓዘ፣ ማ ላ የሰዓ ልሙስሊም ጃህለሁ፣ ኣስላማይ ዝኾነ ስኒ ከይፈለጦ ክሓልፎ ዘይብሉ እተን ኣገደስቲ ኣገደስቲ ዝኾና ኣብ ናይ ፍቅሂ ንዕኡ ኢና ንርኢ ዘለና። ኢንሻ ኣላህ ካብቶም ሰሚዖም ዝጥቀሙ ረቢ ክገብረና። ክቡራት ኣሕዋት፣ እቲ ትሕዝቶ ጀሚርናዮ ዘለና ኣልፍቅህ ልሙሰወር ወይ ስእላዊ መግለጺ ናይ ፍቅሂ ዝብል እዩ። እዚ ኣገባብ እዚ ድማኒ ብዝያዳ ነቲ ክፍለጥ ዘለዎ ብቕልል ዝበለ ዝበልናዮ ንዕኡ ከብርሃልና ዝኽእል፣ ብስእሊ ዝኾነ ነቲ ናይ ጠሃራ ክንዛረብ ከለና ድዩ፣ ከምኡ ድማኒ ኣብቲ ኣቅሳም ክፍልታት ናይ ጠሃራ ክንዛረብ እንከለና ነዚ ኩሉ እዚ ዝገልጽ፣ ከምኡ እውን ጠሃራ ማዕነውያ፣ ከምኡ እውን ጠሃራ ሕስያ ዝብል ዝድህሰስ ደይዝህሰስን ኣሎ ማለት እዩ። ሕጂ ኩፍር ነጃሳ እንተ ደኣ ኮይኑ፣ ያ ኣዩሃ ለዚነ ኣመኑ ኢነመ ልሙሽሪኩነ ነጀሱን ፈላ የቅረቡ ልመስጅድ ልሓራመ ባዕደ ዓሚህም ሃዛ ኢሉ ረቡና ዓዘ ወጀል። እቶም ኣብ ሽርኪ ኣብ ኩፍሪ ደለዉ ስኒ ኣብ ነጃሳ እዮም ኢልዎም። ላኪን ነጃሳ ማዕነውያ እዩ፣ ዝድህሰስ ነገር ኣይኮነን። ላኪን ሰማሁ ላሁ ዓዘ ወጀል፣ ረቡና ዓዘ ወጀል እንታይ ኢሉ ሰሚዎ? ነጃሳ ኢልዎ ማለት እዩ። ሕጂ ኣየናይ እዩ እቲ ነጃሳ ሕስያ ዝድህሰስ ነገር? ናብኡ ድማኒ ዝያዳ ኢና ኣድሂብና ንዛረብ ማለት እዩ። ምኽንያቱ እቲ ናይ ጠሃራ ናይ ቀልብ ዝተሓዝ ምስ ናይ ዓቂዳ ምስ ናይ ተውሒድ እዩ ማለት እዩ። እሞ ሰላትና ከዓ ክንሰግድ እንተ ደኣ ኮይና ናይ ግድን ምስ ጠሃራ ክንኣቱ ስለ ዘለና፣ እዚ ናይ ጠሃራ እዚ ካብቲ ዓበይቲ ኣርእስታት ስለ ዝኾነ ንውሕ ዝበለ ግዜ ድወስድ እዩ። ከምኡ እውን ኣብ ኣብዋብ ናይ ፍቅሂ እቶም ዑለማ እውን ክዛረቡሉ ከለዉ ነቲ ናይ ፍቅሂ ዝጅምርዎ ብናይ ጠሃራ እዩ። ወከምቲ ኩላ ግዜ እውን ኣብ መቕድምና ድበልናዮ፣ ረበል ዓለሚን ዝፈትዎም ንመን እዩ እንተ ደኣ ተባሂሉ፣ ነቶም ጠሃራ ዘለዎም። ኢነ ላሃ ዩሕቡ ተዋቢን ወዩሕቡ ልሙተጣሂሪን። ብኸምኡ ኢና ድማ ውዱእና ጌርና ናብ ሰላት ክንኣቱ እውን ከለና፣ ውዱእና መሰ ማላእና ሸሃዳ ንገብር፣ ሸሃዳ ብዋሕዳንየት ላሂ ዓዘ ወጀል ወሸሃዳ ብሪሳለት ነቢ ዓለይሂ ሰላቱ ወሰላም። ውዱእካ ምስ ወዳእካ ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ምስ በልካ፣ ኣላሁማ እጅዓልኒ ሚነ ተዋቢን ወጅዓልኒ ሚነል ሙተጣሂሪን ትብል ማለት እዩ። ምኽንያቱ ጠሃራ ዘለዎም እዩ ረቢ ዝፈቱ። እቲ ነጃሳ እቲ ጽሉእ ዝኾነ እዩ። ካብ ነጃሳ ድማ ክንጥንቀቕ ከም ዘለና፣ ክፍልታት ናይ ነጃሳ ኣንዋዕ በብዓይነቱ እዩ ዘሎ። ንዕኡ እውን ክንጥንቀቐሉ ከም ዘለና፣ ካብኡ እውን ክንርሕቕ ከም ዘለና፣ ከምኡ እውን እንተ ደኣ ምናልባሽ ነጃሳ እውን ኣብ ዝኾነ ኣጋጢሙካ፣ ኣብ ክዳንካ ድዩ ወይ ኣብ ትሰግደሉ ቦታ ድዩ ወይ ኣብ ነፍስኻ ድዩ፣ ከይፍየት ጥሩቕ ተጥሂረ ነጃሳ፣ ነቲ ነጃሳስ ከመይ ጌርካ ተጽርዮ ዝብል እውን ብስፍሕ ዝበለ ኣብ ዝሓለፈ ርኢና ኢና ማለት እዩ። ከምኡ እውን ናይ ተረፍ ዝኾነ ምናልባሽ ድሙ መጺኣ ትሰትየሉ፣ እዚ ጣህር ድዩ ኣይኮነን ዝብል፣ ከምኡ እውን ስግኦም ዝብልዑ ስግኦም ዘይብልዑ ኢልና፣ ከምኡ እውን ከልቢ እንተ ደኣ ነቲ ማይ እንተ ደኣ ለኺፍዎ ነጃሳ ከም ዝኸውን፣ ከመይ ጌርና እውን ከም ንሓጽቦ ንኹሉ ኣብቲ ዝሓለፈ ርኢናዮ ኔርና ማለት እዩ። ከምኡ እውን ኣብ ናይ ኣንያ ድማ እቲ ኣቕሓ ትጥቀመሉ ድማኒ ጣህር ክኸውን ኣለዎ። እቲ ማይ ጣህር እዩ፣ እቲ ኣቕሓ ትጥቀመሉ ድማ ጣህር ክኸውን ኣለዎ። ከምኡ እውን ኩልኩል ዝኾነ ዓይነት ኣብ ዝብላዕን ኣብ ድስተን ደይ ንጥቀመሎም ድማ ኣዘሃብ ወልፊዳ፣ ወርቅን ብሩርን ጌርካ ብኡ ክሰቲ ብኡ ክትበልዕ ኣይፍቀድን እዩ ኢልና። ወርቂ ስልማት ንደቂ ኣንስትዮ ጥራሕ ከም ዝኾነ፣ ደቂ ተባዕትዮ ድማ ክለብስዎ ከም ዘይብሎም እዚ ብሓፈሻ ርኢና ነይርና ማለት እዩ። ሎሚ ድማ እንሻ ኣላህ ወዲ ሰብ ካብቲ ረበል ዓለሚን፣ ያዕኒ ጠቢዓ ናይ ደቂ ሰባት፣ ኩነታት ናይ ደቂ ሰባት ዝበሎም ዝበልዑን ድሰትዩን እዮም። ነዓም፣ ዝበልዕን ዝሰትይን እንተ ደኣ ኮይኑ ድማኒ፣ ናይ ግድን ድማኒ ነቲ ዝበልዖን ዝሰተዮን ድማኒ ረበል ዓለሚን እቲ ዝጠቅም ኣብ ኣካላትና ምስ ተረፈ፣ እቲ ዘይጠቅም ድማኒ ረበል ዓለሚን መንገዲ ገይሩሉ ማለት እዩ። እሞ ወዲ ሰብ ኮይኑ ድማ ሓደ ካብቲ ማማዓልታዊ ዝፍጽሞ ጉዳያቱ ስለ ዝኾነ፣ ሽንቲ ደገ ክኸይድ፣ ሽንቲ ቅልቀል ክኸይድ እንከሎ፣ ኣብዚ ግዜ እዚ ከይተረፈ እውን ጠሃርኡ ኣማሊኡ ክወጽእ እዩ ዘለዎ። እዚ ኣሕካም ቀዳእ ኣልሓጃ ይበሃል ማለት እዩ። ናይ ቀዳእ ኣልሓጃ ጉዳይ ደለካ ማለት ኣብ ሽንቲ ቤት ክትከይድ ከለኻ፣ ሽንቲ ቀልቀል እንተ ደኣ ከይድካሲ፣ ንኹሉ ኣብ እስልምና ስርዓት ገይሩሉ። ያ ሰላም! እዚ ዲን እዚ ዲን ዓጂብ እዩ። ወሊዛሊክ ንሰልማን ኣልፋሪሲ ሓደ ኣይሁዳዊ ይብሎ፣ ዓለመኩም ነቢየኩም ኩል ሸይ፣ ነቢ ናትኩም ስኒ ኩሉ ነገር ድዩ ምሂሩኩም ይብሎ። ነዓም፣ ዓለመና ነቢ ዓለይሂ ሰላቱ ወሰላም ኩል ሸይ ኢልዎ። ሓታ ኣዳብ ናይ ቀዳእ ኣልሓጃ ኣብ ሽንቲ ቤት ምስ ኣተና እውን፣ ናብ ቂብላ ገጽና ክንከውን ከም ዘይብልና፣ ከምኡ ድማኒ ብፋንድያ ጌርና ክንጥቀም ከም ዘይብልና፣ ከምኡ እውን ከመይ ጌርና እስቲንጃእ ክንገብር ከም ዘለና ኩሉ ዲንና ኣፍሊጡና እዩ ኢሎሞም። ነዓም፣ ሃዘ ዲን፣ ዲን ናይ ኩሉ ቀዳያ፣ ናይ ኩሉ ኩነታት፣ ምስ ናይ ጽሬት፣ ምስ ናይ ጥዕና፣ ምስ ኩሉ እተተሓዘ ዘማልአ እዩ ማለት እዩ። ከምኡ ስለ ዝኾነ እዩ ድማ ሓታ ናይ ቀዳእ ልሓጃ ከይተረፈ ኣብ ዲንና ንመሃሮ። ሎሚ ኣብቲ ዓበይቲ ናይ ትምህርቲ ቦታታት ወዲ ሰብ ክጥንቀቐሎም ዘለዎ፣ ኣብ ሽንቲ እንተ ደኣ ሽንቲ ክሸይን እንከሎ ከምዚ ዓይነት እዚ ኣገባብ ክጥቀም ኣለዎ፣ እቲ ድሸነሉ ቦታ ኣብ ማይ ክኸውን የብሉን እናበሉ ብዙሕ መዛግብቲ፣ ብዙሕ መጻሕፍቲ ዝገብሮ ካበይ እቲ መሰረቱ እንተ ደኣ ኢልካ፣ ካብ ዲን ኣልኢስላም እዮም ዝወስድዎ። ምኽንያቱ ነቢና ሙሓመድ ዓለይሂ ሰላቱ ወሰላም ኩሉ ናይ ኣዱንያን ናይ ኣኸራን ዘድልየና ዓሊሞምና እዮም ማለት እዮም። እምበኣረይ ማ የጅቡ ዕንደ ቀዳኢ ልሓጃ፣ ኣብ ቀዳእ ኣልሓጃ ጉዳይካ ክትፍጽም ኣብ ቀልቀል እንተ ደኣ ኸይድካ እንታይ ዓይነት ግቡእ ኣሎ ከተማልኦ ዘለካ፣ እንታይ ኣሎ ኸኒ ሓራም ዝኾነ። ነዓም፣ ሓራም ዝኾነ ኣብ ግዜ ሽንቲ ደገ ክትከይድ ከለኻ ዘይፍጸሙ ነገራት እውን ኣለዉ። ፍቱው ዝኾነ ድማ ኣሎ፣ ድጽላእ ነገር እውን ኣሎ። ነዚ ኩሉ እዚ ዘጠቓለለ ኣሕካም ናይ ቀዳእ ልሓጃ ኣለና ማለት እዩ። ነዓም፣ ማ የጅቡ ዕንደ ቀዳእ ልሓጃ እምበኣር ጉዳይካ ክትፍጽም እንከለኻ ኣወለን እንታይ ኣለና? ሰትር ልዓውራ። እዚኣ ካብተን ቁጽሪ ቀዳሞት ኣብ ቀዳእ ልሓጃ ጉዳይካ ክትፍጽም ኣብ ትደልየሉ፣ ሰትር ልዓውራ ዓን ናስ ኣትናኢ ቀዳእ ልሓጃ። ጉዳይካ ክትፍጽም እንከለኻ ልክዕ ከም እንስሳ ክትከውን የብልካን። እንታይ ደኣኒ መስቱረ ልዓውራ፣ ዓውራ ኣለዎ ወዲ ሰብ። ሰብን እንስሳን ዝፈልዮ እኮ ብዓቕሊ እዩ። ወዲ ሰብ ድማ ኩላ ግዜ እቲ ዓውራ ናቱ መስቱር ክኸውን ኣለዎ። ወሊሃዛ ካብቲ ኣዳብ ክማላእ ዘለዎ ሰትር ልዓውራ፣ ኣብ ቅድሚ ሰብ ኮይንካ ዓውራኻ ከይትረኣይ ልቐቕ ክትብል ኣለካ ማለት እዩ። ሊቀውል ነቢ ዓለይሂ ሰላቱ ወሰላም እንታይ ኢሎም? ሰትሩ ማ በይነ ኣዕዩን ልጅን ወዓውራት በኒ ኣደም ኢዛ ደኸለ ኣሓድሁም ልኸላእ ኣን የቁላ ቢስሚላህ። ሕጂ ክስተር ከም ደለካ ማለት እዩ ዘረድኣና እዚ። ካብ ደቂ ሰባት ክስተር ኣለካ። ነዓም። ካብ ኣጅናን ከኒ ብምንታይ ትስተር? በቲ ዚክር ትገብሮ ማለት እዩ። ኣዑዙ ቢላሂ ሚነል ኹብስ ወልኸባኢስ እንተ ደኣ ኢልካ ኣቲኻ፣ ኻላስ ካብ ኣጅናን ተሓሊኻ ኣለኻ። ካብ ደቂ ሰባት ድማኒ ክውል ክትብል ድማ ኣለካ። ሰትር ልዓውራ። ወሊዛሊክ ሎሚ ኣልሓምዱሊላህ፣ ማለት ዕጹው ዝኾነ ቦታ ኮንካ ትፍጽም ጉዳይካ፣ ላኪን ቀደም ጎልጎል እዩ ነይሩ። በረኻ ይኸዱ ነይሮም። ኣብዚ ግዜ እዚ ወይ ገረብ ተሎ በቲ ድሕሪ ገረብ ተኸዊልካ ሰብ ከም ዘይርእየካ፣ ወይ ድማ ቁልቁል ዝበለ ቦታ ትሕት ዝበለ ተሎ ድማ ኣብኡ ክውል ኢሎም ይፍጽሙ ነይሮም ጉዳዮም ማለት እዩ። ሕጂ ኣልሓምዱሊላህ ምስቲ ምዕባለ መጺኡ ኣብ ውሽጢ ገዛኻ፣ ኣብ ዳረትካ ድዩ፣ ኣብ ካንሸሎኻ ድዩ፣ ኣብ ኩሉ ንስተረሉ ረበል ዓለሚን ገይሩልና ማለት እዩ። ኢዘን ረበል ዓለሚን እዚ ኒዕማ እዚ ሂቡካ እንከሎ፣ ከምቲ ነቢ ዓለይሂ ሰላቱ ወሰላም ድኣዘዝዎ ንኽትፍጽም ኣይትሽገርን ኢኻ ማለት እዩ። ነዓም ኣጋጣሚ ኮይኑ ግን ኣብ ጎልጎል ተኾይንካ ድማኒ ኣብ ርሕቕ ዝበለ ክትከይድ ኣለካ። ወሊዛሊከ ነቢ ዓለይሂ ሰላቱ ወሰላም ካነ የብተዒዱ፣ ክርሕቕ ይብሉ ነይሮም ክሳብ ማዕዶ ኮይኑ ክትሪኦ ከም ዘይትኽእል ከምኡ ርሒቖም እዮም ድፍጽሙ ነይሮም ማለት እዮም። እዚ ሓደ ካብቲ ክማላእ ዘለዎ ኣዳብ እዩ ማለት እዩ። ከምኡ ድማ ዋጅብ እዩ። ከምኡ እውን ኣተነዝሁ ዓን ኢሳበት ነጃሳ፣ እዚኣ ቁፅሪ 2 ድማ ካብቲ ኣገዳሲ ዝኾነት እያ። ተነዝህ ካብ ምንታይ? ዓን ኢሳበት ነጃሳ ሊተውብሂ። ምኽንያቱ እቲ ዝበላዕካዮን ዝሰተኻዮን እቲ ጥቕሚ ዘለዎ ረብል ዓለሚን በቲ ኣደናቒ ዝኾነ፣ በቲ ያዕኒ ዓቕሊ ሰብ ተማራሚሩ ክበጽሖ ዘይክእል ዓይነት ኣገባብ ገይሩ ረብል ዓለሚን ኣብ ነፍስኻ ዝጠቅም ኣትሪኣ ተሪፉ ኣሎ ማለት እዩ። እቲ ዘይደሊ ድማ ክወጽእ እንከሎ፣ እቲ ዘይደሊ ድወጽእ ዘሎ ምን ሕክመት ላሂ ዓዘ ወጀል፣ ማለት እቲ ዝወጽእ ዘሎ በቲ ሓደ ወገን ኣዛ ኣለዎ፣ ጉድኣት እውን ኣለዎ እዩ። ኢዘን እምበኣረይ እዚ ጉድኣት ዘለዎ ነገር ኣብ ክዳንካ ይኹን ኣብ ነፍስኻ ይኹን ንኸይትንክፈካ ጥንቁቕ ክትከውን ኣለካ ማለት እዩ። ተነዙህ፣ ኣተነዙህ ዓን ኢሳበት ነጃሳ ሊተውብሂ ኣው በደንሂ፣ ኣብ ክዳንካ ከይቀርበካ ሽንቲ፣ ኣብ ኣካላትካ ከይተርፍ ክትነጽህ ኣለካ ማለት እዩ። ወሊዛሊክ ማሻኣላህ ኣስላማይ ኩላ ግዜ ኣብ መዓልቲ ሓሙሽተ ግዜ ውዱእ ይገብር፣ ሽንቲ ቀልቀል ተኸይዱ ጸርዩ ጸፊፉ ይመጽእ። ሃዘ ዲን ዲን ዓጂብ እዩ። እዚ ረቢ ሂቡና ዘሎ ንሕና ድማ ተማሂርና ድማ ከምቲ ሸርዒ ነቢ ዓለይሂ ሰላቱ ወሰላም ድኣዘዙና ከምኡ ኢና ክንፍጽም ዘለና። እዚ ሕጂ ማ የጅብ እዩ፣ ዋጅብ እዩ። ምኽንያቱ እንተ ደኣ ካብ ኢሳባ ወይ እንተ ደኣ ተንኪፉካ ካብዚ ነጃሳ እዚ ኣብ ክዳንካ እሞ ደይትጥንቀቕ እንተ ደኣ ኮይንካ እሞ ድማ እንተ ደኣ ሰጊድካ ሰላትካ እውን ተቐባልነት የብሉን ማለት እዩ። ጥንቃቐ ክትገብር ኣለካ። ወሊዛሊክ ካብቲ ዓበይቲ ዘንብታት እዩ እውን ይብሉ ዑለማ፣ እንተ ደኣ ደይጥንቀቕ ኮይኑ ሓደ ሰብ። ሕጅስ እቲ ዘንብስ ዘንቢ ወዓልኩን ዘንቢ ገበርኩን ክትብል ኣይትኽእልን ኢኻ እንተ ደኣ ደይትጥንቀቕ ኮይንካ ካብ እቲ ነጃሳ ናይ ሽንቲ ደገ ድዩ ሽንቲ ቀልቀል ድዩ ካብዚ ጥንቁቕ ኢኻ ክትከውን ደለካ። እንተ ደኣ ዘይጥንቀቕ ኮይኑ ኻላስ ዘይግድሶ እንተ ደኣ ኮይኑ ሱቕ ኢሉ ኻላስ ጥብጥብ እንዳበሎ ዝኸይድ ከምዘይ እስላማይ እንተ ደኣ ኮይኑ እዚ ሓታ መቕጻዕቲ ኣለዎ፣ ዒቓብ ኣለዎ ኣብ ረቢ ማለት እዩ። ወሊሃዘ ነቢ ዓለይሂ ሰላቱ ወሰላም ሓደ እዋን ይብሉ ሰሓበት ነቢ ሰለላሁ ዐለይሂ ወሰለም እንታይ ኢሎም? መረ ዓላ ቀብረይን፣ ነቢ ዓለይሂ ሰላቱ ወሰላም ብኽልተ ቀብሪ ዘለዎ ቦታ ሓሊፎም። ዓላ ቀብረይን ፈቃለ ሰለላሁ ዐለይሂ ወሰለም ኢነሁማ ዩዓዘባን ኢሎም። እዞም ሰባት እዚኣቶም ስኒ በዘን ቀብሪ ሓሊፎም ክልተ ቀብሪ ሪኦም ድተቐበሩ እዚኦም ይዕዘቡ ኣለዉ ኢሎም ነቢ ዓለይሂ ሰላቱ ወሰላም። ኣብ መቕጻዕቲ እዮም ዘለዉ። ወማ ዩዓዘባኒ ፊ ከቢር። እዚ ዑለማ እንታይ ይብሉ? ወማ ዩዓዘባኒ ፊ ከቢር፣ ንኽገድፍዎ ወይ ካብኡ ንኽላቐቑ ስኒ ዓብይ ነገር ኣይኮነን ነይሩ፣ ቀሊል እዩ ነይሩ። ክገድፍዎ ክጥንቀቑሉ ሲ ይኽእሉ እዮም ነይሮም። ወማ ዩዓዘባኒ ፊ ከቢር። ኣማ ሃዛ ፈካና ላ የስተንዚሁ ሚነል ቦል ኢሎም። እቲ ሓደ ኣብ ሽንቲ ደገ ምስ ከደ ስኒ ከይጸፈፈ እንከሎ ይኸይድ ነይሩ። ኣብ ካሊእ ድማኒ ላ የስተቲሩ ድብል እውን ኣሎ። ኣብ ካሊእ ሪዋያት ብማዕና ላ የስተቲሩ ማለት ካብ ሰባት ኣይክወልን ነይሩ። ኢዘን ቀንዲ እቲ ላ የስተንዚሁ ኣብታ ትፍጽመላ ጉዳይካ ናብ ክዳንካ ናብ ነፍስኻ ንኸይመጽእ ክትጥንቀቕ ኣለካ። ምኽንያቱ እዚ ድዕዘብ ደሎ ስኒ ስለ ዘይጥንቀቕ ዝነበረ እዩ ኢሎም ነቢ ዓለይሂ ሰላቱ ወሰላም። ላ የስተንዚሁ ሚነል ቦል ኢሎም። እቲ ካልኣይ ድማኒ ነማም ነይሩ ኢሎም። ነማም ካብቲ ሓደ ዘረባ ሰሚዑ ናብቲ ሓደ ከይዱ የብጽሕ ነይሩ ማለት እዩ። እዚ ካብቲ ዓበይቲ ዘንብታት እዩ። እምበኣር ዓደም ተነዙህ፣ ደይ ምንጻህ፣ ደይ ምጽራይ ስኒ፣ እዚ እንታይ የስዕበልካ ኣሎ ማለት እዩ? ዓዛብ ናይ ቀብሪ የምጽኣልካ ኣሎ። ወሊዛሊክ ክንጥንቀቕ ኣለና። ዲንና ዲን ናይ ጠሃራ እዩ። ኣብ ክዳንካ ነጢቡካ እንከሎ ሽንቲ ንዕኡ ሓጺብካ ኢኻ ደኣ እምበር ትሰግድ፣ ከምኡ ኢልካ ከለኻ ኣይትሰግድን ኢኻ። ወሊሃዛ እዚ ጉዳይ እዚ ዝያዳ ጥንቃቐ የድልዮ እዩ። ኣክተር ዓዛብ ናይ ቀብሪ ስኒ ብኣልበውል እዩ ይብሉ ማለት እዮም። እዚ እንታይ ዘህውኽ ኣለካ? ሰላት ጌና ከይኣኸለ ከሎ ወቕቲ ክትዳለው ኣለካ። እቲ ኣላሁ ኣክበር ኢሉ ድእዝን ደሎ እኮ ነቶም ኣብ ቐፍላ ዘንጊዖም ዘለዉ ሰላት ኣሎ ኢሉ እዩ ደዘክር ደሎ። እቶም ድልዋት ዝኾኑ ግን ኣኺሉ ዶ ሰዓት ክንደይ ተሪፍዎ ኣሎ እናበሉ ይጥንቀቑ። ከምኡ እንዲዮም ነይሮም እቶም ዓበይቲ ኣቦታትና ዝነበሩ። ሰዓት ወይ በዛ ውሽጢ ትጸንሕ ኣውጽእ ኣቢሎም ጸጸኒሖም ይርእይዋ፣ ወይ ድማ እንዳ ማዕደው ድማ ሰዓት ክንደይ ኮይና ብሉ። እቶም ዝያዳ ድማ ኣብ ፊቕህ ዝነበሮም ድማ ጽላል ይፈልጡ እዮም ማለት እዮም። ጽላለት ኻላስ ፍርቂ መዓልቲ ትኣክል ኣላ፣ ኣብ ከብዲ ሰማይ በጺሓ ኣላ፣ ሕጂ ዝህሮ ትኣክል እያ ይብሉ። ሕጂ እንታይ ይገብሩ? ቀዲሞም ኣብርቖም ሒዞም፣ ኣብ ሓማም ኣትዮም፣ ዝግ ኢሎም፣ ኣጽፊፎም፣ ጸርዮም ይኸዱ ማለት እዮም። ከምኡ እቲ ዝነበርዎ፣ እቲ ካብኣቶም፣ ካብቲ ፍቕሂ፣ ኩላ ግዜ ኣብ ፍቕሂ ተመላሊሶም ይቐርኡ ስለ ዝነበሩ ጥንቃቐ ነይርዎም። ንሕና ድማኒ ከምኡ ጥንቃቐ ክንገብር ኣለና ማለት እዩ። እዘን ኣተነዙህ፣ ከምኡ ድማኒ፣ ኣልእስትንጃእ፣ እዚኣ ድማኒ ሳልሳይ ማለት እዩ። ኣተነዙህ ክትሸይን እንከለኻ ሲ ናብ ክዳንካ ከይመለስ ጥንቃቐ ክትገብር ኣለካ። ወሊዛሊክ እቶም ዓበይቲ ዝነበሩ እቶም ቀዳሞት ስኒ ዝያዳ ኣብ ፊቕሂ ይዕለሙ ነይሮም። እንታይ ይገብሩ ነይሮም? ከምቲ እቶም መሻይኽ ኣብ መሳጊድና ንሰምዖ ዝነበርና ማለት እዩ። እንታይ ይብሉ ነይሮም? ዓብይ ሰብኣይ ነይሩ፣ ኩላ ግዜ ዓይነል ከሪም እዩ፣ ኣይርእን እዩ። ጓሉ እያ መሪሓቶ ትኸይድ ንመስጊድ። ሕጂ ንመስጊድ ትወስዶ፣ ሓንቲ መስኣላ ጥራሕ ሒዞም ይምለሱ ማለት እዮም። ኩላ ግዜ ርኢኻ፣ ሎም መዓልቲ ሓንቲ መስኣላ ትወስድ፣ ጽባሕ ካልኣይቲ ትወስደላ። እዚ ናይ ጠሃራ ምስ ፈለጥካ ካብዚ ዝዓቢ ዒልሚ የለን። ሕጂ ሓንቲ መዓልቲ እናኸዱ እንከለዉ ስኒ፣ ሽንቲ ሓሽራን ነይሮም። ሕጂ እንታይ ይብሉ? ንዕበል እዛ ጓለይ ኣብ ክውል ዝበለ ቦታ ውሰድኒ ኢኺ፣ ቀዳ ኣልሓጃ ጉዳይ ክፍጽም ደልየ ኢላ ይብልዋ ማለት እዩ። ሒዛቶም ትኸይድ። ሕጂ ኮፍ ክብሉ ምስ በሉ፣ ላ ኣቦይ ኣብዚኣ ኮፍ ኣይትበል፣ እዚ እምኒ ከውሒ ኣለዎ። ሕጂ እንታይ ይደልያ ማለት እዩ? ጥር ኢሉ ናብ ክዳኑ ከይመጽእ ኣብታ ሓመድ ደለዎ ናብኡ ወሲዳቶም። ኣብኣ ቀዳ ኣልሓጀኦም ኩላ ምስ ወድኡ ጸፊፎም፣ ደሓር ንኽዕለሙ እያ ትወስዶም ነይራ። በሊ ንገዛና ንመለስ ኢሎማ። ኣቦይ እንታይ ደኣ ደይትኸይድ እሞ ምሽ ዕልሚ ኣለካ ኢላቶ። ኻላስ ኢሎማ፣ ሎም መዓልቲ ተዓሊመ እየ። ምኽንያቱ ኣብ ከውሒ ዘለዎ እንተ ደኣ ኮይኑ ክንጅሰካ ይኽእል እዩ። ኣብ ሓመድ ልምሉም ዝኾነ ኢልኪ እታ ፍቕህ ዝሃብክን ንሳ ትኣኽለኒ ኢሎም ተመሊሶም። ከምኡ እዮም ነይሮም። ሓንቲ መስኣላ ኣብ ዲኖም ከይፈለጡ ኣይውዕሉን እዮም ነይሮም። መሳኢል ናይ ጠሃራ ናይ እስትንጃ እዚ ኩላ ግዜ ኣብ መሳጊድና ዝነበረን ዘሎን እዩ። ጥራሕ እንታይ ኢኻ ቅርብ ኢልካ ክትሰምዕ ኣለካ ማለት እዩ። ክዕልሙ እንከለዉ እቲ ዕልሚ ትዕቢት ኣየድልዮን እዩ። ወላ ድበጻሕካ ተበጻሕካ ዲግሪ ሰቒልካ ኢኻ ተማሂርካ ኢኻ ምስኦም ክዕለሙ እንከለዉ ቅርብ ኢልካ ክትመሃር ክትፈልጥ እዩ ዘለካ ማለት እዩ። ወልሓምዱሊላህ ረቢ ነቶም ኼር ደልዮም ንግሆን ምሸትን ባቡን ፈስሉን እንዳበሉ ዝዕልሙ ድማኒ ኣሕዋትና፣ ደቅና፣ ኣቦታትና ዘለዉ ድማኒ ረቢ ፍቅሂ ይወስኮም ንኹላትና። اللهم فقهني في الدين، اللهم فقهه في الدين ኢሎም ነቢ ዓለይሂ ሰላቱ ወሰላም ንሰሓቢ ዱዓ ገይሮምሉ ማለት እዮም። ወሊዛሊክ ካብቲ ቀዳኡል ሓጃ ክትፍጽም እንከለኻ ካብቲ ጥንቃቐ ደድሊ ሰትርል ዓውራ ኣለና፣ ዓውራኻ ክስተር ኣለካ። ከምኡ ድማ ኣተነዙህ ዓን ኢሳበት ነጃሳ፣ ነጃሳ ናብ ክዳንካ ንኸይመጽእ ክትጥንቀቕ ኣለካ። ከምኡ ድማ ኣልእስቲንጃ ኣው ልእስትጅማር። እዚኣ እስቲንጃ ወልእስትጅማር፣ እስቲንጃ ማለት ብማይ ጌርካ ክትጥቀም ከለኻ፣ እስትጅማር ማለት ድማ ቀደም ብእምኒ እዮም ዝጥቀሙ ነይሮም። ሕጂ መተካእትኡ ማሻኣላ በብዓይነቱ መንዲል ኣሎ ወይ ካሊእ ነገራት ከጽርየልካ ዝኽእል እንተ ደኣ ኣሎ ኮይኑ፣ እዚ እስትጅማር ይበሃል ማለት እዩ። ኣየናይ ከይበልጽ ንዝብል ገለ ዑለማ እንታይ ይብሉ? ክልቲኡ፣ ኣልእስትንጃእ ወልእስትጅማር፣ ብወረቐት ጌርካ ትጸፍፍ፣ ትጸሪ፣ መሊስካ ድማ ማይ ትውስኸሉ። ላኪን ማይ ጥራሕ እውን እንተ ደኣ ተረኺቡ ድማ እኹል እዩ፣ ካብ ማይ ዝበልጽ የለን ማለት እዩ። ወሊዛሊክ ኩላ ግዜ ኣስላማይ ጽርየት ንጽህና ስለ ዝደሊ፣ እቶም ዕብይ ዝበሉ ኣብቲ እዋን ማይ ብዙሕ ዘይርከበሉ ኣብ ሩቕ ካብ ኢዶም ኣይፈልዩን እዮም ማለት እዮም። ሰብ ምስ ዕብየት ድማ ሽንቲ ቤት፣ ኣብ ሽንቲ ክኸይድ ይደሊ፣ ቀዳእ ኣልሓጃ ይደሊ፣ ኩላ ግዜ እታ ማዩ ምስኡ ህልውቲ ክህልው ኣለዎ ማለት እዩ። ብማዕና ኣልሓምዱሊላህ ሎሚ ብዝኸድካዮ መሳጊድና ማሻኣላህ፣ በብሩቕ ድዩ ቡምባታት ድዩ ተቐሪቡ፣ ነዚ ነቢይና ሙሓመድ ዓለይሂ ሰላቱ ወሰላም ዝዓለሙና ናይ ጠሃራ ንዑ ንምትግባር እዩ ማለት እዩ። ኢዘን እዚ ቀዳኡል ሓጃ እዚ ኣሕካም ናቱ ማ የጅብ ኣለና፣ ማ ያሕሩም ድማ ኣሎ። ማ የጅብ ግዴታ ዝኾነ እዩ ማለት እዩ። እተን ሰለስተ ዝረኣናየን፣ ሰትርል ዓውራ፣ ኣተነዙህ ዓን ኢሳበት ነጃሳ ሊተውቢሂ፣ ኣልእስትንጃእ ኣው ልእስትጅማር። ሰትርል ዓውራ፣ ዓውራኻ ክስተር ከም ዘለካ፣ ካብ ሰብ ክውል ክትብል ከም ደለካ፣ ከምኡ እውን ካብ ኣጅናን ድማ ክትክወል እንተ ደኣ ኮይንካ ድማ እታ ዚክር፣ እታ ዱዓ ትግበር፣ ከምኡ ጌርካ ድማ ናብ ሽንቲ ቤት ክትኣቱ ከም ደለካ፣ ከምኡ እውን ናብ ክዳንካ ንኸይነጥረካ ክትጥንቀቕ፣ ከምኡ ድማ እስትንጃእ ወይ ድማ እስትጅማር ክትገብር። እስትንጃእ ወይ ድማ እስትጅማር ማለት እዚ ማይ ጥራሕ እኹል እዩ። ከምኡ ድማ ማይ እውን እንተ ደኣ ዘይተረኸበ እውን ወረቐት እንተ ደኣ ኣለካ እውን ወረቐት እውን እኹል እዩ ማለት እዩ። ክልቲኡ እንተ ደኣ ተረኺቡ ድማ ብክልቲኡ ጌርካ ክትጥቀም ከለኻ ድማ ዝያዳ ጠሃራ ይማልኣልካ ማለት እዩ። ኢዘን እዚ ናይ ኣዳብ ቀዳእ ልሓጃ ማ የጅብ ዝብል ሎሚ ርኢና ኣለና። ማ የጅብ ማለት ዋጅብ ዝኾነ፣ ግዴታ ዝኾነ ማለት እዩ። ማ ያሕሩም ድማ ክትክልከሎ ደለካ ሓራም ዝኾነ ኣብ ናይ ግዜ ቀዳኡ ልሓጃ ድማ እንሻ ኣላህ ኣብ ድመጽእ ብዝያዳ ተንቲና ክንሪኦ ኢና ማለት እዩ። እታ ቀንዲ ግን ካብቲ ሽሩጥ ናይ ሰላት ስለ ዝኾነ ጠሃራ፣ ጠሃራ ድማ ዘይብሉ ላ የቅበሉ ላሁ ሰላት ቢገይሪ ጠሁር ኢሎም ነቢ ዓለይሂ ሰላቱ ወሰላም። ብዘይ ጠሃራ ሰላት ተቐባልነት የብሉን። ወሊዛሊክ ወሊላሂ ልሓምድ ዝኹሉ መላይን ኣብ በይቱላሂ ልሓራም ድሰግድ ክትሪኦም ከለኻ ኣብኡ ተዳልዩ ደሎ ናይ ማይ ናይ ጽሬት ክትርኢ እንከለኻ ብሓንሳብ ክንደይ መላይን ኣብ ሓደ ቦታ ይሰግዱ፣ ላኪን በቲ ነቢይና ሙሓመድ ዓለይሂ ሰላቱ ወሰላም ዝዓለሙና ብኡ ሰብ ስለ ዝኸይድ ዘሎ ኣልሓምዱሊላህ ካብ ሕማማት ይኹን ካብ ጉድኣት ይኹን ነጻ ይኸውን ኣሎ ማለት እዩ። ሃዛ ሁዋ ዲኑና፣ እዚ እዩ እቲ ዲንና። ዲናትና ዲን ናይ ጠሃራ ናይ ጽሬት ስለ ዝኾነ ነዚ ዝያዳ ክንዕለሞን ክንቀርኦን እዩ ዝግብኣና ማለት እዩ። እንሻ ኣላህ እዚ ጀሚርናዮ ዘለና ኣርእስቲ ከምዚ ንሪኦ ዘለና ብጽሑፍ ተሰንዩ፣ ከምኡ ድማ ኣብቲ ኣድላዩ ዝኾነ ድማ ስእልታት ጌርካ እቲ ኣሕካም ናቱ ክትፈልጥ ቀሊል ነገር ኣይኮነን ማለት እዩ። ነዚ ንምድላው፣ ነዚ ንኽገብሩ ድማ ኣሕዋት ጽዒሮም ኣዳልዮም ድማ ንህ ንደቅና ከምዚ ጌርኩም ኣቕርቡሎም፣ ዝያዳ ነቲ ሰብ ክበርሃሉ ኢሎም ድማ ዝገብርዎ ዘለዉ እውን ቀሊል ጻዕሪ ኣይኮነን። ኩላ ግዜ ድማ ንረቢ ስብሓን ወተዓላ ክንልምኖ ዘለና፣ ዕልሚ ረቢ ክህበና፣ ፍቕህ ክህበና፣ ኣላሁመ ዓሊምና ማ የንፋዑና ኢልካ ዱዓ ክትገብር። ዕልሚ ጠቃሚ ኣሎ፣ ዘይጠቅም እውን ኣሎ። ደየድሊ እንተ ደኣ ኮይኑ ዋጋ የብሉን። ላኪን ዕልሙ ናፍዕ፣ ጠቃሚ ዝኾነ ዕልሚ ግን እዚኡ እቲ ዝድለይ። ንረቢ ስብሓንሁ ወተዓላ ድማ ነቶም ከምዚ ገይሮም እቶም መሻይኽና ኣብ መሳጊድና ኮይኖም ዘቕርኡና ዝነበሩ ባቡን ፈስሉን እንዳበሉ፣ ነቶም ዝሞቱ ረቢ ርሓመሎም፣ ነቲ ዘለዉ ድማ ረቢ ሰሓ ወልዓፍያ ይሃቦም እናበልኩ ናይ ሎም መዓልቲ ትሕዝቶይ ኣብዚ እውድእ። وأسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. الشريعة تاج عز لابسه، يشدو به ألقا سعدا وجلانا.